سلام كبرات تخطاتلتي داسني اكستران لومي 12 سنه 2023 ابستدالو زيناتات جيتاچو ردا اب بحر دار زغبر زلو مبصحن توهيب زلو مغلصيتاتن ايرترا دحر 16 عامت ناب اخيبا ايغاد بملاسا ايرترا مطبحت لب زكايدو ايطاليان حكايم زينا عرفتي قدامي منستر عاد طليان نبر سيرفيو بيرلسكونن كالن زتقالل كخونيو ابزا چانل دما ناي وتر تخطاتلتن مخون سبسكرايب كتغبرون نتاناي دول ملكت كتوقون بخبري يعدمكم جزيور اسم حدار كلل تግራይ ጌታቸው ረዳ ዝመርሑ ልኡኽ ካብ ሰንበት 11 ሰነ ጀሚሩ ኣብ ክልል ኣምሓራ ዑደት ዘካይድ ዘሎ ኮይኑ ምስ ላዕለዎት ሓለፍቲ ትክልልን ዓበይቲ ዓዲ ርእሰ ከተማ ባህር ዳርን ተራኺቡ ኣብ ጉዳይ ሰላም ክልቲኡ ህዝብታት ከም ዝተዘራረበ ተሓቢሩ ድሕሪ ውዕል ፕሪቶሪያ እቲ ንኽልተ ዓመት ዝቐጸለ ደማዊ ኩናት ደው ምባሉን ነገራት ቀስ ብቐስ ናብ ንብሩ ይምለሱ ከም ዘለዎን ክርአ ጸኒሑ እዩ ኣብ መወዳእታ ታሕሳስ 2022 ብኣፈ ጉባኤ ታደሰ ጫፎ ዝምራሕ ጉጅለ ልኡኽ መንግስቲ ኢትዮጵያ ናብ ትግራይ ዑደት ብምክያድ زجمر مبصح زتفلالي سبب سلطان فدرالن كللاتن ناب تግራይ كبصحون دغفم كغلصن صني حميوم رئيس محدار كلل امحره دكتور يلقال كفاله كابتم ناب تግራይ جيشم اب تكلل زبصح عنوت زتعذب ام حدر تحد خوينو منغو كلتين كللات زلو مسحاب بسلام دخون معلبي ركب زبل افافنوت فطير لا كما قصلتا ناي زدما ጌታቸው ረዳ ዝመርሑ ጉጅለ ድሕሪ 2020 ንመጀመርታ ግዜ ናብ ታብ ኩናት ትግራይ ፍሉይ ሓይሉ መሰራዊት ፈደራል ዘሰለፈን ዘካትዕ ዘሎ ግዛኣት ምዕራብ ትግራይ ተቆጻጺሩ ዝርከብን ክልል ኣምሓራ ዝበጽሕ ዘሎ ዝለዓለ ኣካል ክልል ትግራይ እዩ ኣብዛ ኣጋጣሚ ምስ ርእሰ ምሕዳር ክልል ኣምሓራ ዶክተር ይልቃል ከፋለ ብሓባር ብምዃን ምስ ወከልቲ ህዝቢ ባህር ዳር ዘተዘካየዱ ኮይኖም ድሌትን ቆራጽነትን እቶም ላዕለዎት መራሕቲ ማዕረኽ እንደይ ዝብል ሕቶ ከም ዝተልዓለ መራኸብ ብዙሓነታ ክልል ጸብጺበን እቲ ህዝቢ ብዓንተብ እውን ካብ ኩናት ጥፍኣት እንተዘይኮይኑ ዝኾነ መኽሰብ ከም ዘይረክብ ይፈልጥ ነይሩ ዝበለ ስማቸው ንጋቱ ዝተባሃለ ሓደ ካብ ነበርቲ ባህር ዳር ነቲ ብእምነት ባህሊ መንነትን ጉርብትናን ሓደ ዝኾነ ህዝብ مفلاي نابزي زلنا يقرولو شيمنا بمبال استنتينو كابت زحلف عنوات كن مهاري زحشنا بمبال نتزلف لليات بسلامو من قد مفتحقن معرك نديو از مريحنا تقربنا تزلو كبل حاتيتو كالوت نبرتي بحر دارون حجخه نزز جمر زلو تبقوس السلام معرف نمبصح بحق ادلو واديهم زبل حتى مغربهم ابز غرب حتوتات ملس ذهبه غزياو رئيس محدار كلل تግራይ ጌታቸው ረዳ ዋጋ ዘይከፈለው መንገድ ሰላም እንሃለወ በሰንከ ግጭት ፖለቲከኛታት ከቢድ عنوات ከም ዝወረደ ተዛሪቦ نساب زربو فلليات وكان تنبره نسجن لعله حزب تግራይን ኣምሓራን ዝስርዓይ ነበረን በመባል ሕጂ ምዕራፍ ኩናት ዓጺና ኣማራጽታት ሰላም ንርእየሉ መድረኽ ይሉ አጀንዳ ሆከትን ዕግርግርን ዝረአዮም ክህልው ይኽእልዮም ንህዝብ ሓሲብና ተሰሪሕና ግን በጀካ ሰላም ካለ ኣማራጽ የለን ይሉ ዝምድና ክልቲኡ ክልላት ቀድምቲ ኩናት መጀመሩን ይልሕልሕ መማሩ ዝፍለጥ ኮይኑ ናብ ዝኸረረ ምብታኽን ግጭትን ዝኣተወገን ሓይልታት ኣምሓራ ምዕራብ ትግራይን ክፋል ደቡብ ትግራይን ንምቆጻር ዓሊሞም ኣብ ጎኒ ሰራዊት ፈደራል ብምዃን አንጻር ሓይልታት ትግራይ ኣውግ ድሕሪ ምእታዎም እዩ ርእሰ ምሕዳር ክልል ኣምሓራ ዶክተር ይልቃል ከፋለ ብወገኑ ኣብቲ ናይ ሰንበት ርክብ ፍልልያት ኣለዉ እንተኾነ ግን ብሕጊ ብሰላምን ብምልዛብን መፍትሖም ድሌት ህዝቢ ኣምሓራ ኢሉ ህዝብን መንግስትን ትክልል ንሰላማዊ ኣማራጺታት ድልዋት ምህላዎም ወንተዛሪቦ ከም ዝፍለጥ ጉዳይ ምዕራብ ትግራይን ገለ ክፋል ደቡብ ትግራይን እቲ ቀንዲ ጠንቂ ምትፍናን ክልቲኡ ክልላት ኮይኑ ሕገ መንግስታዊ መሰረት ዝገበረ ፍታሕ ክግበረሉ ሕቶታት ክቐርብ ጸኒሑ እንተኾነ ሓይልታት ኣምሓራ ተቆጻጺሮሞ ዘለዉ ቦታታት ተጋሩ بمفنقال سفراتات بمسفحن ورقات منت بمعدالن زتفلالي قفعتات بمفتصامن بتتقاقامي كخصوصو ጸኒ حميوم كنتيبا كتما علامات أبر هايلو أبز حلف مقابيت أبزها وحبريتا نتم عدال ورقات منت أرقاقيت إيو دكتور يلقال كفالة أبز مسجيتاچو ردا بحبار مس وكلت حزبي أبز اسمع زربا ركب حزب مس حزبين أبتزنبرو كونتات كملسن نقداو من قصقاسن مقعزيان كجمرن بمزغر تغبابيرنان تسمامعنان فلياتنا نمفتح كنسرح يدلا آلو إلو منستر قدات وصاي إرترا عثمان صالح مبل 14 مدب أخيبا مرحت هاجرات إيجاد نمستاف ناب جيبوت مئتاو وانا صحافة ودب دكتور ورقنه جبيه حابيرو دكتور ورقنه هبت بتويتر زرقو حبريتا اتا أخيبا لوم كم زي جمر وانقاليصو منستر زينا إرترا يمانا قبر مسكال بوغانو اتقو جل الأخ منستر قدات وصاي إرترا عثمان صالح أما خارب بريزدنت يمانا قبر أبن زحازة مخوانو بتويتر حابيرو بشحن شعة 293 ناب تزباو ودب ستس انبرت إرترا أبكل التشحن شوعة نهل
ምህላዊ ወታደራት ኢትዮጵያ ኣብ ሶማሊያ በመቃወሚያ ተሰጥቶ ኣባልነታ ከተደስከል ተረኣያ ዝነበረት ኣብ 2011 ነታ ኣባልነታ ዳግማይ እኳ ሕዲሳቶን ተነበረት ወኪል ኤርትራ ኣብቲ ዓመት ኣብ ኣዲስ ኣበባ ዝተኻየደ ኣኼባ ባይቶ ሚኒስትራት ኢጋድ ክሳተፍ ከም ዘይክእል ተነጊርዎ ካብታ ኣኼባ ከም ዝወፅእ ተገይሩ ካብ ሽዑ ንድሓር ወኪል ኤርትራ ኣብ ኣኼባ ኢጋድ ክሳተፍ እዚ ናይ ሕጂ ንመጀመርታ እዋንዮ 2008 ኤርትራን ኢትዮጵያን ነታ መንጎአን ንዓመታት ዝጸንሐ ኩነተ ኩናት ድሕሪ ምብቅዐን ዋና ጸሓፈት ውድብ ዝነበረ ኣምባሳደር ማሕቡብ መዓለም ኤርትራ ናብ ጎቦ ቦታ ክትምለስ ፀዊዑ ነይሩ ቅድሚኡ ቅድሚ 10 ዓመት ኣብ መፋርቕ ነሓሰ 2008 ፕሬዝደንት ኢሳያስ ኣብቲ እዋን ዝነበሩ ዋና ጸሓፈት ውድብን ሚኒስትራት ጉዳያት ወጻኢ ሱዳንን ኬንያን ብሓባር ኣብ ኣስመራ ዝዘራረቡሉ ኣጋጣሚ ኤርትራ ካብ ኢጋድ ዝወፀትሉ ቀንዲ ምኽንያት እቲ ውድብ ንመትከላቱን መትከላት ውድብ ሕብራት ሃገራትን ብምጥሓሱ ከም ዝኾነ መግላጹ መርበብ ሓበሬታ ሻባይት ኣስፊሩ እምበር ይዝከር ኣብቲ ኣጋጣሚ ኢሳያስ ንወራር ኢትዮጵያ ብልዕሊ ሶማሊያ ዝገለጾ ምትእታው ኢትዮጵያ ንኻልእ ኣባል እቲ ውድብ ዝኾነት ሃገር ሶማሊያ ደጊፊ ክብል ንትሕተራት ውድብ ኣብ መፍታሕ ዞባዊ ጉዳያት ይኸሲሱ ነይሩ ብጀካዚ ኤርትራ ነቲ ባይቶ ፀጥታን ውድብ ሕብራት ሃገራትን ኤርትራ ንኣልሸባብን ካልኦት ፀጥታ ሶማልያን እቲ ዞባን ንምድኻም ዝተዋፈሩ ዕጡቋት ጉጅለታትን ፖለቲካዊ ፋይናንሳውን ሎጂስቲካውን ስልጣናን ትህብያ በመባል ኣብ ዝሕለፈ ውሳነ እገዳ ኢጋድ መሳርሒ ገዳማውያን ሓይልታት ኮይኑ በመባል እዩ ብተደጋጋሚ ክትከስስ ተሰሚዓ ዝነበረት ኣብ ለካቲት ናይዚ ዓመት ግን ናብ ኬንያ መብጻሕ ዝፈጸመ ኢሳያስ ምስ ኬንያዊ መዘንኡ ብሓባር ኣብ ዝሃበዎ ጋዜጣዊ መግለጺ ኤርትራ ነቲ ደስኪላቶ ዝነበረት ኣባልነታ ኣብ ዞባዊ ውድብ ቀርኒ ኣፍሪቃ ክትሕድሶ ኬንያዊ መዘንኡን ዘቕረበሉ ዕድመ ከም ዝተቐበለ ተዛሪቡ ነይሩ ኣብ ሚያዝያ እውን ሚኒስትር ጉዳያት ወጻኢ ኤርትራ ዑስማን ሳልሕ ናብ ኬንያ ወግዓዊ ዑደት ኣብ ዝገበረሉ ኤርትራ ናብ ዞባዊ ውድብ ኢጋድ ንምምላስ ንዘቕረበቶ ወግዓዊ ጠለብ ከም ዝተዘርበሉ ፕሬዝደንት ኬንያ ብትዊተር ሓቢሩ እዩ ቀንዲ ቤት ጽሕፈት ኢጋድ ኣብ ርእሰ ከተማ ጅቡቲ ኮይኑ ኣብቲ ሃገር ዝርከቡ ኣምባሳደራት ኣባል ሃገራት ዘቆምዎ ኮሚቴ ሓደ ካብ ኣካላት እቲ ውድብ ምዃኑ ይፍለጥ ኤርትራ ምስ ጅቡቲ ዘለዋ ዲፕሎማስያዊ ዝምድና ብሰንክቲ ኣብ 2008 ዝተወልዐ ደባዊ ግጭት ናብ ንቡር ከም ዘይተመልሰ ይዝሕበር ኣብ 2018 ብመንጎኘት ኢትዮጵያን ስዑድ ዓረብን ዝተወስደ ንክልቲአን ሃገራት ናይ ምቅራብ ተበግሶውን ኣይተዓወተን በይነ መንግስታዊ በዓል ስልጣን ልምዓት ወይ ኢጋድ 5.2 ሚልዮን ተርቢዒት ኪሎሜትር ስፍሓት ዝሽፍንን ንሃገራት ጅቡቲ ኤርትራ ኢትዮጵያ ኬንያ ሶማሊያ ደቡብ ሱዳን ሱዳንን ኡጋንዳን ዝሓቁፍ ምዃኑ መርበብ ሓበሬታ እቲ ውድብ ይገልጽ ኣብ ኤርትራ ኣብ ሃገራዊ መወከሲ ሆስፒታል ኦረታ ኢጣልያውያን ሓካይም ብተፈጥሮ ናይ ልቢ ጸገም ንዝነበረ ህጻናት መጥባሕቲ ከም ዘካየዱ ተገሊጹ ከመጋላልጻ ዳይሬክተር ሆስፒታል ህጻናት ኦረታ ፕሮፌሰር ጽጌረዳ ገብረ ህይወት እቶም መጥባሕቲ ልቢ ዝገብሩ ህጻናት ወይ ጸገም ልብን ከሎም ዝተወለዱ ወይ ድማ ብዝተፈላለየ ሕማማት ጎረሮ ሕማም ልቢ ዘማዕበሉ ከም ዝኾኑን ኣብ ዝሓለፉ 21 ዓመታት ከዓ ኣብ ልዕሊ 1600 ህጻናትን ዕውት መጥባሕቲ ልቢ ከም ዝተገብረ ገሊጻ ብሰንኪ ለበዳ ኮሮና 19 ንዝሓለፉ 4 ዓመታት ስሩዕ መጥባሕቲ ልቢ ህጻናት ደውለ ከም ጸንሐውን ፕሮፌሰር ጽጌረዳ ሓቢራ ኢጣልያውያን ክኢላታት ሕክምና ካብ ዓመተ 2002 ጀሚሮም ናብ ኤርትራ ብምምጻእ ኣብ ህጻናት መጥባሕቲ ከካይዱ ጸንሑ ኮይኖም መጀመር መጥባሕቲ ልቢ ኣብ ርእሰቲ ተመክሮ ምክፋል ብሕማም ልቢ ዝሰቀዩ ህጻናት ንምፍዋስ ዝዓለመ ምዃኑ እውን ተሓቢሩ መሰረት እቲ ሕጂ ወፂ ዘሎ ዜና እቶም ናይ ዓዲ ጣልያን ሓካይም ካብ 2 ሰነ ጀሚሮም ኣብ ልዕሊ 9 ህጻናት ዕውት መጥባሕቲ ልቢ ከም ዘካየዱ ተገሊጹ ቀዳማይ ሚኒስትር ዓዲ ጣልያን ኮመደማ ወናኒ ጋንታ ኩዕሶ እግሪ ዓዲ ጣልያን ዝኾነት ኤሲ ሚላን ዝነበረ ሲልቪዮ ቤርሉስኮኒ ኣብ መበል 86 ዓመቱ ከም ዝዓረፈ ማዕከና ዜና ዓዲ ጣልያን ሓቢረን ሽሙ ካብ ፖለቲካን ጸወታ ኩዕሶ እግርን ወጻኢ ምስ ዝተፈላለዩ ጾታዊ በደላትን ብልሽውናን ተተሓሒዙ ብሰፊሑ ክዘረበሉ ጸንሐ ቤርሉስኮኒ ሎሚ ኣብ ከተማ ሚላን ኣብ ዝርከብ ሆስፒታል ይዓሪፉ ጠንቅሞት ቤርሉስኮኒ ብወግዕ እኳ እንተዘይተገልጸ ኣብ ወርሒ ሚያዝያ ምስ መንሽሮ ደም ብዝተኣሳሰር ሕማም ሳምቦ ኣብ ሆስፒታል ተዓቂቡ ነይሩ ኣqalቦ ህዝብን መስሓብ ዝገብረ ዝነበረ ጻዕርታት ዝፍለጥ ቢልዮነር ዝነበረ ቤርሉስኮኒ ብ1994 ቀዳማይ ሚኒስትር ዓዲ ጣልያን ድሕሪ ምዃኑ ክሳብ 2011-17 ዓመታት ይመሪሑ ሃብትን መራኸቢ ብዙሓንን ተጠቂሙ ኣብ ፖለቲካ ዓዲ ጣልያን ጸላዊ ክኸውን ዝኽኣለ ቤርሉስኮኒ ናብ ስልጣን ምስ መጸ ፖለቲካዊ ስልጣኑ ተጠቂሙ ውልቃውን ንግዱ ይሕይሉ በመባል መወዳድርቱ ክሳብ ዕለተ ዕረፍቱ ክነቕፍዎ እዮም ጸኒሖም ቤርሉስኮኒ ናብ ዓለም ፖለቲካ ቅድሚ ምእታው ነታ ፋይናንሳዊ ቅልውላው ዝነበረት ክለብ ኩዕሶ እግሪ ኤሲ ሚላን ድሕሪ ምድሓኑ ኣህጉራዊ ተፈላጥነት ረኺቡ ወናነታ ጋንታውን ኮይኑ ነይሩ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም